ሰላም። ዓሊ ሸሪዓቲ ብ1933 ኣብ ኢራን ተወሊዱ። ካብቲ ገለ ዝገደፈልና ታሪኽ፣ ተጠንቀቑ ካኹናይ ከይትኾኑ። AK-47 ዝበሃል ክላሽንኮፍ ኢና ንብሎ። እቲ መጀመርያ ዝመሃዛ ሚኻኤል ክላሽንኮፍ ዝበሃል ሩስያዊ እዩ። ወላ ውላድ ክትሰርሕ ከለኻ ከይተሃወኽካ ሓይሽ። እዛ ሰራም ትብል ብጌጋ እየ ዝርድኣ ነይረ። ዲክሸነሪ ግን ጽልን እየ። ሓደ ብእግሩ ዝኸይድ ሰብ ኣለኒ። ዲክሸነሪ ናተይ ንሱ እዩ። የርሁ ኣምላኽ ብሽመይን ብሽም ሰማዕተይን ይቐንየለይ። ግን እሱ ሰራማት ኣየብለናን እዩ። ካልእ ብዙሕ ነገራት ኣሎ ሰራማት ዘብለና ኤርትራውያን። ሰራማት ከኣ ኢና። ፍረ ነፍሱ ይቕጥቅጥዎ። ቆሪጾም ሽዑ የንትዕዎ። ኣብ ጠራሙዝ ገይሮም ብኽቡር እዩ ዝሸጥ ነይሩ። ዑመር ሓሰን ዑምራን ይበሃል። ካብ ጸጉሩ ክሳብ ጫፍ እግሩ ብጅግንነት እዩ ዝፍለጥ። እዚ ዛዕባታት ናይ ሎሚ ነጋሪት 326። ሰናይ ምክትታል። ዓሊ ሸሪዓቲ ብ1933 ኣብ ኢራን ተወሊዱ፣ ብ1977 ኣብ ሳውትሃምፕተን ዓዲ እንግሊዝ ሞይቱ። ደቂሱ ከሎ ስለ ዝሞተ፣ እቲ ጸብጻብ ናይ ሞቱ ፖሊስ ናይ ብሪጣንያ ከም ዝተባህሎ ወቕዒ ልቢ እዩ ይበሃል። ግን መብዛሕትኡ ሰብ ክሳብ ሕጂ ሳቫክ ዝበሃሉ ነይሮም፣ ናይ ጸጥታ ናይ ሻህ እቲ ሽዑ ንኢራን ዝገዝእ ዝነበረ፣ ንሶም እዮም ቀቲሎሞ ዝብሉ ብዙሓት ኣለዉ። ኣብቲ ግዜ እቲ ኢራን ናዕቢ ነይሩ። ኣያቶላ ኸሜኒ ዘለዓዓሎ ኣንጻር ሻህ ምንቅስቓሳት ነይሩ። ብዙሕ ኣይጸንሐን እውን፣ ብ1979 ሻህ ወዲቑ። ተንከላቢቱ ኣብ ሙሉእ ዓለም ከይዱ ዝቕበሎ ስኢኑ፣ መጨረሻ ናይ ግብጺ ፕሬዚደንት ዝነበረ ኣንዋር ሳዳት ንሱ ተቐቢልዎ፣ ኣብኡ እንዳተሓከመ ከሎ ሞይቱ ኣብ ካይሮ ተቐቢሩ። ንጉስ መሓመድ ሬዛ ባህለዊ ኸኣ ናይ ኣማእት ዓመታት ዝገበረ ስርወ መንግስቲ ናይ ባህለዊ ናቶም መጨረሻ ንጉስ እዩ ነይሩ። ኢራን እምበኣር ክሳብ ሕጂ በቲ ኣያቶላ ኾሜኒ ዘቖሞ ስርዓት መንግስቲ ብኡ እያ ትኸይድ ዘላ። ናይ ሎሚ ክዕሎ ዝደለኹ እምበኣር ብዛዕባ ዓሊ ሸሪዓቲ እዩ። ውሩይ ገጣማይን ጸሓፋይን ፍላስፋን እዩ ነይሩ። ተቓዋማይ ከኣ ነይሩ ናይ ሻህ። ካብቲ ገለ ዝገደፈልና ታሪኽ ብዛዕባ ኳኹናይ ይዕልል። ዓሊ ሸሪዓቲ ይብል፣ ንጎረቤተይ ስለምንታይ እዩ ኳኹናይኩም ንግሆ ዘይንቁ ዘሎ ከም ቀደሙ ኢለ ሓቲተዮ ይብል። ንሱ ድማ እቶም ጎረባብቲ ኣንጊሁ ስለ ዘበራብሮምሲ ተቐይሞም ኣማሪሮም ስለ ዝኸሰሱና ንሕና ድማ ሓሪድና በሊዕናዮ ይብሎ። ዓሊ ሸሪዓቲ ኣብዚ ይድምድም። ደቂ ሰባት ካብ ድቃሶም ዘበራብሮም ኣይፈትዉን እዮም። እንተ ወሓደ ሓደ ካብኣቶም ርእሱ ክቆርጾ እዩ ዝደሊ። ደቂ ሰብ ንደርሆ ይዝክርዋ እዮም፣ ንኳኹናይ ግን ብዙሕ ዝዝክሮ የለን። ነታ ከብዶም ትምልኣሎም ደርሆ ይዝክርዋ፣ ነቶም ኣእምሮኦምን ሓሳባቶምን ዘበራብሩ ግን ኣይጭነቑሎምን እዮም። ተጠንቀቑ ኳኹናይ ከይትኾኑ ይብል። እዚ ኸኣ እንታይ የዘኻኽረኒ መስለኩም? Fool me once, shame on you. Fool me twice, shame on me. ሓንሳብ ዘዐሸወኒ ንሱ ይሕፈር፣ ክልተ ሻብ ዘዐሸወኒ ግን ኣነ እየ ክሓፍር ዘለኒ። ሓንሳብ ሓደ ሰብ እንተታሊሉካ ወይ ኣዐሽዩካ፣ ካልኣይ ግዜ ክሳብ ዝደግሞ ክትጽበዮ የብልካን። በታ ቀዳመይቲ ክትመሃር ኣለካ ማለት እዩ ብሓጺሩ። ኣብ ገለ እዋናት ገለ ነገራት ንርኢ እንዲና፣ ንዕሾ ዲና ዘለና? ከመይ ዝበለ ፍቕሪ እዩ በጃኹም? ጻዕዳ ዕምባባታት መብዛሕትኡ ግዜ ኣብ መቓብር እዩ ዝቕመጥ። ኣብ ገለ ገለ ባህልታት ኣብቲ ቀብሪ ግላዕ ኣንጀባ ኢኻ ትተክል። ሽዑ ቁሩብ ማይ ተስትዮ ባዕሉ እዩ ዝዕምብብ። ግን እሱ ሰራማት ኣየብለናን እዩ። ካልእ ብዙሕ ነገራት ኣሎ ሰራማት ዘብለና ኤርትራውያን። ሰራማት ከኣ ኢና። እወ ሰራማት ኢና። ግን ተጸበዩ፣ ነዞም ቁልጭ ትብሉ ትዕግስቲ ግበሩ፣ ክሳብ መጨረሻ እንተጸቢኹምኒ ክገልጸልኩም እየ። ሓይልታት ጭቆናን ድኽነትን በደልን ውርደትን መሕደረአን ሕሱም እዩ። ግና ስለምንታይ እዩ ዕድሚአን ዝነውሕ? ገሌኹም መልሲ ኣለኩም፣ ግን ቅድሚ ነቶም ዘይሰማምዑኹም ከተእምኑ ትፍትኑ፣ ንነፍስኹም ሕተትዋ እሞ ባዕልኹም ብቕንዕና ነቲ መልሲ ፍለጥዎ። ቃልሲ ኸኣ ብዙሕ እንድዩ። ማርቲን ሉተር ኪንግ ዝበሃል ተቓላሳይ ኣሎ ኣብ ኣሜሪካ፣ ብጣዕሚ ውሩይ። ኣብቲ ናይ ደርቢ ቃልሲ ብዙሕ ግደ ዝተጻወተ እዩ፣ ብዙሕ እዩ ዝኽበር። ኣብ ዝኾነ ቦታ ማርቲን ሉተር ኪንግ ስትሪት፣ ማርቲን ሉተር ኪንግ ገለ እንዳተባህለ ኣብ ኩሉ ይጸንሕ። እሞ ማርቲን ሉተር ኪንግ እንታይ ይብል መስለኩም? እቲ ዝዓበየ ፍሽለት ኣብ ዘበን ማሕበራዊ ምስግጋር ናይቶም ሕማቓት በደልቲ ሰባት ዘይኮነስ፣ እቲ ዝያዳ ዝጎድእ ናይቶም ክፈልጡ ዝግብኦም ስቕታ ምንባሩ ኣብ ታሪኽ ዝምዝገብ እዩ ይብል። እቶም ፈሊጦም ከለዉ ስቕ ዝብሉ ናቶም እዩ ዝኸፍእ። እቶም ፈሊጦም ዘኽፍኡን ዘበላሽዉን ዘለዉ ዝሕባእ ነገር የብሎምን። ሕጂ እዞም ተሃዊኾም ኮርዮም ገዲፎሞ ዘይከዱ ክሳብ ሕጂ ተጸቢኹም ዘለኹም ክብረት ይሃበለይ ጽን ኢልኩም ምስማዕኩም። ቅድሚኡ ግን ሓንቲ ናይ ትግራይት ምስላ ክበኩም። ሻፍግ ዕውር ወልድ ይበሃል ብትግራይት። ህንጡይሲ ዕውር ይወልድ ይብሉ። እሞ ዕላማ ስለ ዘስሕተካስ ወላ ውላድ ክትሰርሕ ከለኻ ከይትሃወኽካ ሓይሽ። ኣብ ፍርዲ ትህወኽ ተኾንካ፣ ዝኾነ ነገር ከኣ ብቕጽበት ሳታ ወጣ ሳታ ወርድ ይብሉ ምሓራ። ከይመሜኻ ስቕ ኢልካ እንድሕሪ ስጉምቲ ትወስድ ኮንካ፣ ኣብ ብዙሕ ጌጋታት ኢኻ ትወድቕ። ኤርትራውያን ሰራማት እዮም ስለ ዝበልኩ፣ ብዙሓት ኣለዉ ክሳብ ሕጂ ኮርዮም ዘለዉ ሰባት ይርድኣኒ እዩ። ምኽንያቱ እታ ሰራም ትብል ቃል እንታይ ምዃና ዝፈልጣ ብዙሕ ሰብ ኣይኮነን። እቲ ትዕግስቲ ዝጎድሎ ደሙ ስቕ ኢሉ እዩ ዝፈልሖ። ሰራም እንታይ ማለት እዩ? ሰራም። እዛ ሰራም ትብል ብጌጋ እየ ዝርድኣ ነይረ። ህዉኽ፣ ነገረኛ፣ ከይሓሰበ ስቕ ኢሉ ዝናደድ፣ ነገር ዝኣልም፣ ክትዕ ዝፈቱ፣ ስታቦርን፣ ከምኡ ገይረ እየ ዝወስዳ ነይረ። ሰብ ገለ ቃላት ክደሊ ከሎ፣ ዲክሸነሪታት ገለ መለ ምሽ ኣሎ፣ ከምዚ ኣበይ ኣለኸ? ከም ገለ ዓበይቲ ዲክሸነሪ ምሽ ኣሎ፣ ንዑ እዩ ዝገናጽል። ኣነ ግን ዲክሸነሪ ይግንጽልን እየ። ሓደ ብእግሩ ዝኸይድ ስጋን ደምን ዘለዎ ሰብ ኣለኒ። ዲክሸነሪ ናተይ ንሱ እዩ። የርህዎ ኣምላኽ ዝበሃል ዓርኪ ኣለኒ። ዝኾነት ቃል ናይ ትግርኛ ወይ ከምዚ ናይ ባህሊ ገለ ክጽግመኒ ከሎ፣ ተቐዳዲመ ናብኡ እየ ዝድውል። ፈሊጥዋ ጸንሕ ወይ ድማ ገለ ሰዓታት ገይሩስ ይረኽበለይ እታ መልሲ። ስለዚ ብጣዕሚ እየ ዘመስግኖ። ናይ 2025 ናይ ዓወትን ናይ ነጋሪትን ወፈያ ጀሚርና ስለ ዘለና፣ ሊንክ ኣብ ታሕቲ ክገብረልኩም እየ። ኢደይ ኢድካ በሉ፣ ተሓባበሩና። የቐንየለይ። ኣፍልጥኡ ኣብ ቋንቋን ኣብ ባህልን ከኣ ዘስደምም እዩ። ዓሚቕ ፍልጠት እዩ ዘለዎ። የርህዎ ኣምላኽ ብሽመይን ብሽም ሰማዕተይን የቐንየለይ። እዚ ሰራም ዝበሃል እንስሳ እዩ። ብእንግሊዝኛ ኸኣ ሃኒ ባጀር ይበሃል። መዓር ገለ መለ እዩ ዝኣሪ እዮም ዝብሉ፣ ብኸምኡ እዩ ዝጽዋዕ። ሃኒ ባጀር። ብዛዕባኡ ብዙሕ እንድየ ክመራመር ቀንየ። ኣብ ኢትዮጵያ ከምኡ ዝመስል እንስሳ ኣሎ፣ ከምቲ ዝረእኽዎ። ጥርኝ ይብልዎ። ኣብዚ ደቡብ ኢትዮጵያ ንብዙሕ ንሰደድ ይጥቀሙሉ እዮም። ፍረ ነፍሱ ይቕጥቅጥዎ። ቆሪጾም ሽዑ የንትዕዎ፣ ከምዚ እቲ ፈሳሲ ብኡ ዝርከብ ኣብ ጠራሙዝ ገይሮም ብኽቡር እዩ ዝሸጥ ነይሩ። ቀደም ሕጂ ኣብዚ ናይ ኢትዮጵያ እንድሕር ርኢኻ፣ እንታይ እዮም ዝብልዎ ነይሮም? ሲቪት ኦይል ይበሃል። እዚ ቀጥቂጦም ዘውፅእሉ ፈሳሲ። ስኒ ሓርማዝ፣ ቆርበት ነብሪ፣ ገለ መለ ኢልካ እዚ ካብዚ ከባቢና ዝሽየጥ ዝነበረ ንደገ ሰብ ዝደልዮ ዝነበረ ሓደ ካብኡ እዚ ሲቪት ኦይል ብጣዕሚ ድሉይ እዩ ነይሩ። እንታይ ይጥቀምሉ መስለኩም? ንጨና ክስራሕ እንከሎ ከምኡ እዮም ዝሕውስሉ። ብኡ እዩ ከዓ ነዚ ፐርፊሞ ንገብሮ ብዙሕ ይጸንሕ። ፊክሲቲቭ ዝበሃል ከምዚ ፊክስ ዝገብሮ የጽንሖ ብዙሕ ማለት እዩ። ከም ቀልጢፉ ካብ ዝበንን ብንፋስ ብዙሕ ይጸንሕ። ክቡር እዩ እቲ ዋጋ። ዳሕራይ ከኣ ክንዲ ኢልካ ከተመጽእ ኢኻ ኣብዚ ሰራም ካብ ክንዲ ድሙ ዝኸውን ክንዲ ከልቢ ዝኸውን እንተዓበየ ካብኡስ ክንደይ ከተወጽእ ኢልካ። ሕጅስ ድሉይ ስለ ዝኾነ ብዙሕ ከኣ ስለ ዘይርከብ ሃዲንካ በረኻ ስለ ትረኽቦ ክቡር እዩ ነይሩ እቲ ዋግኡ። እቲ ቀንዲ ወሰኽ ኣብዚ ናይ ሽታ ኢንዳስትሪ ዝጥቀምሉ እዩ። እዚ ስካንክ ዝበሃል ምሽ ኣሎ፣ መገዲ ብዙሕ ኢኻ ትረኽቦ። መካይን ይወቕዕኦ ገለ፣ ደሓር ንጽባሒቱ ብጥቕኡ እንድሕሪ ሓሊፍካ ጨንኡ ተምላስ እዩ ዘምጽኣልካ። ናይ መጨረሻ ብርቱዕ ሕማቕ ጨና እዩ ዘለዎ። እዚ ጥርኝ ዋላ እዚ ሰራም ንብሎ ዘለና ከምኡታት ገለ እንስሳታት ኣለዉ፣ ጨና ዝንስንሱ። እዛ ጨና ምስ ኣውጽእዋ እቲ ሰብ ጥቕኦም ክቐርብ ኣይክእልን፣ ይሃድም። ዋላ እንስሳ ከማን ይሃድም ይኸውን። ሕጂ ንሳ እያ እታ ትድለ። እታ ጨና እቲኣ ብዙሕ ስለ ትጸንሕ ከም ገለ ገይሮም። ኤኒወይ፣ እዞም ብኣማእት ጨና ትገዝኡ ትጥቀምሉ ዘለኹምሲ እንታይ ከም ዘለዎ ክትፈልጡ ጠቕመኩም ኢለ እየ። ኣብዚ ዝሓለፈ ዓመታት ግን እዚ ናይ ከምኡታት ንእንስሳ ብጣዕሚ ጨካን ብዝኾነ መገዲ ካብ እንስሳ ኣውጺእካ ትጥቀመሉ ነገራት ዳርጋ ብሕጊ እንዳተኸልከለ ከይዱ፣ እቲ ሰብ እውን ባዕሉ ቁሩብ ብስነ ምግባር እንዳረኣየ፣ ባእ ጭካነ እዩ እዚ ኣኒማል ክሩልቲ ገለመለ ዝበሃል ምሽ ኣሎ። ከምኡታት ብዙሕ ስለ ዝተማህረ እቲ ሰብ፣ እተን ኢንዳስትሪ እውን ከምኡ ክገዝኣ ኣይደልያን። ሕጂ ሲንተቲክ ባዕሎም ብኢንዱስትሪ ከምዚ ባዕሎም ዝሰርሕዎ ጨናታት ኣሎ። ከምዚ መግቢ ገለ ምሽ ኣርቲፊሻል ካሎሪን፣ ኣርቲፊሻል ቴስት ገለ መለ ምሽ ገብሩ፣ ከምኡ ገይሮም ዝመሃዝዎ ነገራት ኣሎ። ኣብ ክንዲ እቲ ናይ እዞም ጥርኝን ናይ ሰራምን ዝጥቀሙ ካልእ ሲንተቲክ ነገራት ይጥቀሙ እዮም። ስለዚ ኣጉዲልዎ ነቲ ዕዳጋ። እንታይ ምህረና መስለኩም? ክልተ ነገር ኣሎ። ሓደ ወላ እቲ ትፍንፍኖ ነገር ፈጺሙ ሕጂ ከም ዝብለኩም ዘለኹስ ከምኡ እዩ ጨናኻ እንድሕር ኢልካ ሰብ ምናልባት ጨና ክገድፍ እዩ ገሊኡ ሰብ ክጽየን እዩ። እሱ ከማን ገንዘብ ከም ዘለዎ፣ ርስሓት ገንዘብ ከም ዘለዎ ንኽሕብረኩም ደልየ። ካልኣይ ከኣ እዚ ትሪቪያል እንድዩ፣ እዚ ኖውለጅ እንታይ ክገብረልካ? ኣዋ ኣነ እዛ ናይ ጥርኝ ይፈልጥ እየ እሞ ኣስርሑኒ ኢልካ ዘስርሓካ ሰብ የብልካን። ግን ኣብዚ ናይ ሶሻል ኣኼባታት፣ ኣብ ቤተሰብ፣ ምስ ኣዕሩኽትካ ኮፍ ክትብል ከለኻ፣ ከተዕልል ከለኻስ የተባብዓካ እቲ ኣረኣእያኻ ከተስፍሕ ይሕግዘካ እዩ። ብዙሕ ነገራት ክትመሃር እንከለኻ ኩሉ ግዜ እቲ ኣረኣእያኻ ይሰፍሕ። ብብዙሕ መገዲ ጌርካ ትርእዮ፣ ብብዙሕ መገዲ ጌርካ ስለ ተወዳድሮ ጠቓሚ እዩ። ዋላ እዚ ናይ ኪሪዮሲቲ ትሬኒንግ፣ ሓደ ነገር ንምፍላጥ ህርድግ ክትብል ከለኻ ከምዚታት ነገራት ድሕሪ ጀሚርካ ክንደይ ዝጠቅም ነገራትን ክንደይ ዓበይቲ ነገርን ኣብኡ ትረክብ ኢኻ። ስለዚ ከም ጠባይ ጽቡቕ እዩ። እሞ እዚ ሃኒ ባጀር ዝበልክዎም ሕጂ ምድንጋር ከይፈጥር ምእንቲ፣ ሃኒ ባጀር እንድሕር ደሊኹም ምናልባት ሓንቲ ጠበንጃ ኣላ፣ ሃኒ ባጀር ትበሃል። ከምዚ ንሕና ምሽ ክላሽንኮፍ፣ AK-47 ንብሎ፣ ከምኡ ትበሃል ኣላ። ብሓደ ኬቪን ብሪቲንግሃም ዝበሃል ሪሰርች ሰንተር ኣለዎ፣ ናይ ምርምር ክፍሊ፣ ንሱ ዝመሃዛ ጠበንጃ እያ። እዚኣ ከዓ ነቶም ኤሊት ናይ ሰራዊት ኣሜሪካ፣ እዞም ስፔሻል ፎርስስ ዝበሃሉ፣ ፍዳይን ናይ ግዜ ቃልሲ ዝነበሩ ማለት እዮም፣ ንዓኣቶም ኣማዕብል ተባሂሉ ብናይ መከላኸሊ ሚኒስትር ናይ ኣሜሪካ ብኦም ኮንትራት ወሲዱ ዘማዕበላ እያ። እናተልኩም ኣብ ስእሊ። እዞም ኣብ ሜዳ ዝነበርኩም ወይ ኣፋፍኖት ዘለኩም፣ AK-47 ዝበሃል ክላሽንኮፍ ኢና ንብሎ ውሩይ ጠበንጃ እዩ ነይሩ። እዞም ኩሎም ናይ ቃልሲ ማሕበራት ወይ ውድባት ዝነበሩ ኣብ ሙሉእ ዓለም እታ ዝበለጸት ጠበንጃ ዝነበረት እዛ ክላሽንኮፍ እያ፣ AK-47። እቲ መጀመርያ ዝመሃዛ ሚኻኤል ክላሽንኮፍ ዝበሃል ሩስያዊ እዩ። ካብኡ ኣብ ቸኮስሎቫኪያ ቅዳሕ ናታ ተሰሪሑ ቺኪ ይበሃል ነይሩ ኣብ ቀደም ኣብ ሜዳ። ናይ ቻይና ከዓ ነይሩ ሲኒ ይበሃል። እታ ቀንዲ እዛ ክላሽንኮፍ ኮይና እታ ናይ ሓፂን ኣኽመስ ሓዲድ ትበሃል ነይራ፣ ተጠውያ ሓፃር ትኸውን። እታ ዕንጨቲ መጨረሻኣ ዘይኮነስ እታ ሓፂን ተዓፃፋይ ዘለዋ ሓፃር ስለ ዝኾነት ትጥቕለል፣ ክትሓብኣ ስለ ትኽእል ውርይቲ እያ ነይራ። እዚ ትርእይዎ ዘለኹም እቲ ሃኒ ባጀር ዘሎ፣ እዚ ሰራም ዝነብሮ ቦታ፣ ኤርትራ ሓንቲ ካብኣተን እያ። ዳሕራይ ምስ ዝኾነ እዩ ዝተሃላለኽ፣ ዝረኸቦ ይበኣስ ምስ ኩሉ። ዋላ ገበል፣ ዋላ እዞም ሓራግጽ ንኣሽቱ እንተረእየ፣ ዋላ ኣንበሳ እንተመጾ፣ ረእይዎ ከምዚ። ምስ ኩሉ እዩ ዝበኣስ። ብጣዕሚ ብነፍሱ ዝተኣማመን ደረቐኛ ተዋጋኣይ እዩ። እዚ ዘዘክረኒ መን መስለኩም? ኣብ ቁልዕነተይ ዝፈልጦ ዝነበርኩ ዑመር ሓሰን ዑምራን ይበሃል። እስታዝ ዑምራን ላይብረሪያን ናይ ኣጼ ዳዊት ዝነበረ ወዲ ሓዉ እዩ። ምስኡ እዩ ዓብዩ ግን ኣብ ከረን። እዚ ወዲ ካብ ጸጉሩ ክሳብ ጫፍ እግሩ ብጅግንነት እዩ ዝፍለጥ። ቆልዓ ከሎ ጀሚሩ ደቂቕ ነይሩ። ቁሩብ ካባይ ንእስ ኸውን እዩ። ኣብቲ መገዲ ወፅእ ጦር ሰራዊት ገለ ክርኢ ከሎ ብደንጎላ ገይሩ ገለ እንተኢልዎም የፍርሆም የህድሞም ከማን ነይሩ። ንዕኡ ዝርኢ ኣብ ጥቕኡ ይቀርብን እዩ። ውሩይ ኮይኑ ኣብቲ ዓዲ። ብዛዕባ ዑመር ሓሰን ዑምራን ክትፈልጡ ትደልዩ ሊንክ ብታሕቲ ክገብረልኩም እየ። ነጋሪት ቁፅሪ 56 ኣብኡ ክትረኽብዎ ኢኹም። ኣነስ ንዑመር ኣንበሳ ዶ ነብሪ ዶ ገለ ክብሎስ ዋላ ኣይብርሃንን። ሰራም ምበልኩ። ምኽንያቱ እዚኣ ጽብቕቲ ቃል እንድየ ረኺበ ዘለኹ። ሰራም እዩ ነይሩ። ሕጂ በሉ እቶም ሰራም እንታይ ምዃና ትፈልጡ ዝነበርኩም ንገሩና። ምናልባት እቶም ኣብ ሃገረሰብ ኣብ ገለ ዝዓበኹም ትፈልጡ ትኾኑ፣ ግን ኣብ ከተማ እንድዒ ተሪፍና ኢና። ኣብ ከተማ ዝዓቢ ሰብ እዚታት ብዙሕ ዝፈልጦ የሎን። እቶም ትፈልጡ ዝነበርኩም ሲ ንፈልጣ ነይርና ኢልኩም ገለ ዛንታ እንተለኩም ከዓ ወሲኽኩም ኣብቲ ኮሜንት ኣካፍሉና። ይድረስ ናብ ክቡር ፕሬዚደንት ዝብል ክፋል ገይረ ነይረ ቅድሚ ቁሩብ። ኣብ ዝቕጽል ዘዳልዋ ዘለኹ ክፋል ነጋሪት እምበኣር ይድረስ ናብ ክቡር ህዝቢ ኤርትራ ትብል እያ። ኣብ ለበዋ በጺሕና ሕጂ ክላበወኩም። እዚ ኩሉ ዝብሎ ዝነበርኩ ኮንቴክስት ኣለዎ እዩ። ኣብዚ ዓንኬል ናይዚ ሕጂ ዝዛረበሉ ዝጸናሕኩ ቶፒክ ኣብኡ እዩ ምስኡ ክትኣሳስርዎ ዘለኩም። ካብኡ ወጺእኩም ግን ዘይተባህለን ዘይኮነን ኣይትሕለፉ በጃኹም። እዚኣ ክላበወኩም እደሊ። እዚ ዝብሎ ዝነበርኩ እንታይ ክኣስር ደልየ ምዃኑስ በዚ ትሕዝቶ ናይ ሎሚ ነጋሪት ብኡ ጌርኩም ትርድእዎ። ኣነ ኢጎ ክነፍሕ ወይ ኣነነት ከተባብዕ ገለመለ ኣይደልን እየ። ግን እዚኣ ተድሊ ኮይና ስለ ተሰምዓትኒ ይገልጻ ኣለኹ። እምበር ንጃህራን ትዕቢትን ከስፍሕ ኢለ ኣይኮንኩን፣ ድሌተይ ኣይኮነን፣ ኣይፈትዎን ከማን ከምኡታት። ደሓር ከኣ ንጉራ ዝኸውን ብዙሕ ኣለና እንድዩ፣ እኹል ኣለና፣ እንታይ ኣድልየና? ወይ እኳ ደኣ በዚሑስ ይጎድኣና ከማን ኣሎ። ናይዚ ዝበልክዎ ኩሉ ብግልባጡ ከዓ ከም ዘሎ ኣይትረስዑ። ክንደይ ፈራህ፣ ክንደይ ሓሳዊ፣ ክንደይ ለኽመኛ ከም ዘሎ ከዓኒ ኣይንረስዕ። ማንትለታት ኣለውና፣ ደማሙ ኣለውና፣ ኣናፁ ኣለውና። እሺ ጎይታይ እውን ኣለውና። እቶም ዓመፅን በደልን ሃገራውነት ኮይኑ ዝስምዖም፣ ንዕኡ ምትብባዕ ከዓኒ እዋ ፅንዓት ተኣማንነት ኮይኑ ዝስምዖም ኣለዉ። እዚኦም ፍርሕን ራዕድን ዘጥቅዖም ስለ ዝኾኑ ንዕኦም ኣይኮንኩን ዝዛረብ ዘለኹ። ኣብ ልቦም ክምለሱ ግን ተስፋ ገብር፣ መርሓባ እብሎም። ብዝተረፈ ኣነ ዘጋንንኮ ኮይኑ ይስምዓኒ ሓደ ሓደ ግዜ ብዙሕ እየ ዝሻቐልን ዝፈርህን ብዛዕባ ኩነታት ሃገርና። ስለዚ እስካብኡ ቁሩብ ህድእ ክትብሉ ፖዘቲቭ ፅቡቕ ነገራት ጥራሕ ክንሓስብ ዝከኣለና ነገር ከዓ ክንገብር ካብዚ ዓዘቕቲ ክንወፅእ እዚ ንሪኦ ዘለና ኣብ ካሊእ ዝኸይድ ዘሎ ካልእ ትርጉም ዘይብሉ እንታይ እንታይ ክብሉ ከማን ኣይፈልጥን ክሳብ ሕጂ ግን ኣብ ዘየድሊ መገዲ ኸይድ ስለ ዘሎ በጃኹም ዝከኣለኩም ግበሩ። ግን ከምቲ ቅድሚ ሕጂ ዝሓለፈ ፀበባን ፀገምን እዚ እውን ክሓልፍ ምዃኑ ኣይትረስዑ። ብተስፋ ተፀበይዎ። ተማሒርኩም ኣለኹም።